ወይ እንድሕር ደኣ ንባዕልኻትኩም ትስዕስዑ ኮይንኩም ንምንታይ ካልኦት ሰባት ከይስዕስዑ ደኣ ትቃወምዎም? ኣብ መላእ ዓለም ተራእዩ ብዘይፈልጥ መልክዑ ብዙሕ ፍጥነት ብዘለዎ ቁጽሪ ክንስደድ ተገዲድና ኢና። ስለዚ ኣነ ብጣዕሚ እየ ዝንዕቆም እዞም ተቃወምቲ ኢና ኢሎም ስቕ ኢሎም ኣብዚ ሚድያ ሃተፍተፍተፍተፍተፍ ዝብሉ። ኣብ ጀርመን ድዩ ዘሎ ቃልሲ? ኣብ ጀርመን ድዩ ዘሎ ኢሳያስ ኣፈወርቂ? ጀዲዳ ዓዱ ምስ ኣተወስ ንምንታይ የሕሚመኩም? መቐለ ዘይኽርክ ደሊኹምኒ? ማዕኮራ ዝሰየበት እያ። ምስ መንእሰያት ኢኻ ትጋጮ ዘለኻ፣ ምስ መንእሰያት እኮ ኢኻ ከምዚ ትኾን ዘለኻ፣ ትወርድ እኮ ኢኻ ዘለኻ፣ ትድይብ እኮ ኢኻ ዘለኻ። ኣብ 2098 ንስለ ዶብ ኢሉ፣ ሕጂ ኸዓ ንስለ ሓርነት ኢሉ ዋጋ ዝኸፍል ዘሎ መንእሰይ እዩ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ክቡራትን ፍትዋትን፣ እንታ ኮይንካ ኢኻ ብሓዱሽ ቻነል ትመጻና ዘለኻ? እቶም ናይ ቅድሚ ሕጂ ዝነበረ ቻናልካ ናበይ ከይዱ ዝበልኩም ሰባት ኣለኹም። ናይ ቅድሚ ሕጂ ዝነበረ ቻናለይ ማለት እዩ፣ ተዓጽዮም እዮም ክልቲኦም እቶም ቻናላት ማለት እዩ። ብጣዕሚ ብዝሕዝን ኩነታት ተዓጽዮም እዮም። እንታይ እዩ እቲ መዕጸዊኻ? እንታይ ኮን ኣጥፊእካ ትኸውን? በደለኛ ዶ ኮይንካ ትኸውን? በደለኛ ኮይነ ዘይኮንኩስ፣ ኣጋጣሚ ኮይኑ ማለት እዩ። እቲ ዩቲዩብ ዝተፈላለዩ ሕግታት እዮም ዘለዎ። ስለዚ ኣብቶም ሕግታት ንሳቶም ድማ ብዝተፈላለየ እዋን ብሰበብ ኢለ እየ ተለኪመ ዘለኹ። ስለዚ ኣጋጣሚ እንድሕር ደኣ ነዚ ናተይ ዩቲዩብ ቻናል ንምኽፋት ክትተሓባበሩ እንደሊኹም ኮይንኩም፣ ንሞን ዓይነይ ወይ ከዓ ንሞኒካ ብቐጥታ ትረኽብዋ ሰባት እንድሕር ደኣ ኣሊኹም ማለት እዩ፣ ስልካ ስለ ዘይብለይ ክትተሓባበሩኒ ትኽእሉ ኢኹም። ብጣዕሚ ብጣዕሚ ኣዝየ ልዑል ዝኾነ ምስጋና ክህልወኒ እዩ። ልዑል ዝኾነ ሞሳን ክብርን እውን ክህልወኒ እዩ። ዝሽልመኩም እውን ኣይትፈልጡን ማለት እዩ። ብዝኾነ ሓደሽቲ ኢኹም ነዚ ቻነል እዚ ፍሉጥ እዩ። ሓደሽቲ ኮይንኩም ገለገለ ዝበሃል የለን። ካብ ባዶ እየ ሳብስክራይበር ሕጂ ሓደ ኢለ ገለ ክጅምር ማለት እዩ። ዜሮ እንዲ ዘሎ ተስፋ ክንቆርጽ የብልናን። ነይ ተስፋ ክትቆርጽ የብልካን ሽደን። ብጣዕሚ ኣልፋዒ ኣድካሚ ብዝኾነ ግን ኣጋጣሚ ኮይኑ ምስ ናተይ ተተሓዘ ስራሕ ኣይኮነን። ምስ ካሊእ ሰብ ዘጥፍኦ ጥፍኣት ሓቢረ ተቐጺዐ ኣለኹ። ዝገርም እዩ። ንኺድ እስከ። ተራኺብና ዶ? ሕጂ እታ ናይ ውፊ ኣቀባብላ ከም ሓደ ዓብዪ ጋሻ፣ ዝኾነ ጋሻ እንትመፀካ እንተሎ ተቐበሎ ኢኻ። ብርግፅ ማለት ናበይ ዳ ክትገብሮ ደኣ ተቐበሎ። ደስ ብዝበለካ ኣቀባብላ ከዓ ተቐበሎ። ነቲ ጋሻ እዩ ዝበልካዮ ሰብ ማለት እዩ። ግን መብዛሕትኹም ተቓለስቲ ድማ ሓደ ዓይነት እንታይ ኣመለኻኽታ ኣለኩም ማለት እዩ። ዝኾነ ሰብ እንድሕር ደኣ ኣቀባብልኡ ፀቢቑ፣ ኣከዳድንኡ ምዕርግ እንተኢሉ፣ ዓርሱ ኣብ ምልዓል ማለት እዩ። ብርግፅ እኮ መራሒ ክኸውን እንድሕር ደኣ ኮይኑስ እቲ ካሪዝማ ዝበሃል ነገር፣ እቲ ክብርን ሞገስን ዝበሃል ነገርስ ክህልዎ ኣለዎ እዩ። ግዴታ መራሒ እዩ ክኸውን ስለ ዝብል ማለት እዩ። ግን ዝኾነ ሰብ ካሊእ ሓያል ተባዕ ብርቱዕ ተቓላሳይ ብኣግባቡ ዝቃለስ ልክዕ ከምዚ ዘይተኸደነ ግን ገለ ኣይህልወኩምን? ወይ ከዓ ኣነስ ውፁእ ውፅእ ኢለ ክረአ ይደልን እየ ኢሉስ ኣብ ስርሑ ዝህሉ ልዕሊ ዝያዳ እዚ ሰብ ኣለኩም ዶ የብልኩምን? ሕጂ መብዛሕትኡ ግዜ እንታይ ንገብር ኣለና ማለት እዩ? ዳውን ንገብሮም ነቶም ተቓለስቲ፣ ክብርን ኣብ ሓደ ሰብ ጥራሕ ፎከስ ንገብር ማለት እዩ። ነቶም ትኽክለኛ ውፅኢት ኣምፂኦም፣ ብፅቡቕ ፀብለልታ ገለ ዝረኣዩ ሰባት ዳውን ንምግባር ከይከውን መንታን ንኩሎም ብማዕረ ዓይኒ እንተንሪኦም ፅቡቕ እዩ። ኣቀባብላ ውፊ ግን ይቃወም ኣይኮንኩን ዘለኹ፣ ደስ በሃሊ እዩ። ዝገርም እዩ። ንኺድ እስከ። እንታይ ጉዕዞ ህይወት ንምርኣይ ምቕናይ ፅቡቕ ሓሳብ እዩ። ግን ሕጂ ብርጌድ ንሓመዱ ግን ከመይ ኢኹም ንስኻትኩም ንባዕልኹም ትስዕስዑ ኢኹም፣ ተቃወምትና ግን ከይስዕስዑ ዝብል ኣመለኻኽታ እዩ ዘለኩም። ስለዚ ፍትሓውያን ተቃለስቲ ኢና ኢልኩም ዶ ትኣምኑ? ፍትሓዊ ተቃላሲ እየ ኢሉ ዝኣምን ጥራሕ እየ ኣነ ሕጂ መልሲ ክምልሰለይ ዝደልዮ ማለት እዩ። ብርጌድ ንሓመዱ ሲ ፍትሓውያን ተቃለስትስ ልዕሌናስ ፍትሓዊ ተቃላሳይ የለን ኢልኩም ዲኹም ትኣምኑ ዝብል ኣመለኻኽታ ዘለኩም ንስኻትኩም ዲኹም? ወይ እንድሕር ደኣ ንባዕልኻትኩም ትስዕስዑ ኮይንኩም ንምንታይ ካልኦት ሰባት ከይስዕስዑ ደኣ ትቃወምዎም? ማለት እዚ፣ ሓንቲ ግዜ ፍረ ሰላም ሙሴ እንታይ እንዳበለ ሰሚዐ ሲ፣ ጸላኢ ማለት ምስ ጸላኢ እንዳተኮስካ እንዳሃለኻ ሲ ኣፈሙዝ ናባኻ ኣይትትኩሶን ኢኻ። ስለዚ ንሕና ተቃለስቲ ኢና እንዳበልና እንዳሃለና ስቲ ናትና ዘሎ ተቃላሳይ ክጽምዎ ኣይግባእን። ክስዕስዕ ኣብቲ ጓይላታት ኣብቲ ዋዕላ ኢልኩም ኢኹም፣ በቲ ዋዕላ ምኽንያት ይስዕስዕ፣ ግን ኣብቲ ዋዕላ ጸገም የብሉ ናብኡ ከይዱ ንእሽለይ እንተሳዕስዕ ወይ ከዓ ተደረፈ ኢሉ ገሊጹ ማለት እዩ። እዚኣ ፍትሒ ድማ ኣነ ዝብል ካባኻ እያ ትጅምር። ፍትሒ ኣብ ባዕልኻ እያ ትጅምር፣ ኣብ ርእስኻ እያ ትጅምር። ክትስዕስዕ ግዜ እንድሕር ረኪብካ ኮይንካ ከምዚ ፌስታታት ምግላፅ ኣነ ኣይቃወሞን ዘለኹ፣ ኤኒወይስ ኣብ ኩሎም ማለት እዩ። ስለዚ እቲ ፌስትኦም ክገልፁ ከለዉ ህግደፋውያን ይኹኑ፣ ተቃወምቲ ይኹኑ፣ ተጋሩ ይኹኑ፣ ህወሓት ትኹን ገለ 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 ሲ ክትቃወምዎ የብልካን። በቃ ምክንያቱ ፌስታ ክገልፅ ከሎስ ትመስሎ ነገር እዩ ዝገልፅ ዘሎ ኢልካ ንምንታይ ደኣ ዘይትሓልፎ? ክሳብ ክንደየናይ ዝኣክል ደኣ ኣብቲ ናትካ ፌስታ ምስ ገለፅካ ወይ ምስ ተሓጎስካ ሲ ነቶም ካልኦት ትቃወሞም ዝብል ኣመለኻኽታ ኣላትኒ ኩሉ ግዜ ትመፅእ ምስዚኣ ማለት እዩ። ስለዚ ከመይ እያ ክትከውን ዘለዋ እስኪ? ሕጂ ኣብዚ እንታይ እዩ ዝበሃል? ኣነ ብርጌድ ንሓመዱ ድሕሪ ጆን ብላክን ድሕሪ ጎይታ ዋዜማን ብዙሕ ምንዕዓው ከም ዝኣተወ እዩ ዝረኣየኒ ዘሎ። ብፍላይ ከዓ ኣብ ከምዚ ልክዕ ኣለኩም ሆያ ሆየ ክንፃወት ከለና ጎረባብቲ ኮይና መን በለፀ መን በለፀ መን ይዕምር ትሽክ ከብርሆ ተሎ ወይ ከዓ ክውልዖ ገለገለ ማለት እዩ። በዓል መስቀል እዩ ዝመስል፣ በብቦታኻ ኮይንካ ማለት እዩ ትውልዕ፣ እንታይ ዝበሃል ዝግበር ማለት እዩ። ስለዚ ኣብ ምኩላዕሲ መን በለፀ ኣዝመራ ናበይ ከደት ኢልና ቀደም ንሪኣ ነርና። ናብቲ ዝወደቐትሉ ገፅ ኣዝመራ እዩ ይበሃል ነይሩ ብወለድና። ሕጂ እውን ከዓ ተቃለስቲ ብርጌድ ንሓመዱ እንታይ እዮም ዝገብሩ ዘሎ? ነናይ ባዕሎም ኣኼባታት ይገብሩ እሞ ናይ መን በለፀት፣ ኣብ ናይ መን በለፀ እዮም ተዋፊሮም። በዓል ጆን ብላክ ሕጂ ክሪእዎም ከለውስ ናትና እያ ትበልፅ ናትኩም እያ ትበልፅ ገለ መቸስ እቶም ተኣሲሮም ዘለዉ ዝባላለፁ ሰባት ኣይኮኑን። ሶ ከመይ ጌርኩም ኢኹም ክትፈትሕዎ ተካይዳ እዚ? ዝገርም እዩ። ንኺድ እስከ። ማለት ሆላንድ ሓቅኹም ኢኹም። ዳርጋ ብዙሕ ንጥፈታት ንገብር ኢና። ብዙሕ ክሳብ ኤምባሲ እውን ኣስጒግና ኢና። ቅድም ዲፕሎማት እውን ኣስጒግና ኢና። ምስ ትርጁማናት ምስ ሎሚ ዘርዚርካ ክትውድኦ ዘይትኽእል ብዙሕ ቃልሲ ኣካይድና ኢና። ኩሎም ከዓ ኣካየድቲ፣ ተዋሳእቲ፣ መራሕቲ፣ ተበግሶ ወሰድቲ ናይዚ ዘመዝገብናዮ ዓወት ናብዚ ኩላህና ንዛረበሉ ዘለና ወይ ንሕተሉ ዘለና መድረኽ ዘብፅሑና ጀጋኑ እዮም። ነዛ ሃገር እዚኣ ክልተ ሰለስተ ግዜ ዋጋ ዝኸፈለላ እዩ። ኣብ 90ታት ንስለ ነፃነት ኢሉ፣ ኣብ 2098 ንስለ ዶብ ኢሉ፣ ሕጂ ኸዓ ንስለ ሓርነት ኢሉ ዋጋ ዝኸፍል ዘሎ መንእሰይ ልዑል ክብሪ ይግብኦ። ኣብታ ናይ ፅባሕ ንግሆ ኤርትራ ካብቶም ሓወልቲ ዝስርሖ እንተሎ ቀዳማይ ጆን ብላክ እዩ። ቃልሲ ብርጌድ ንሓመዱ እጃሙ ዘይትካእ ወይ ድማ ብቐዳምነት ክስራዕ ዝግብኦ ሰብ መን እዩ እንድሕር ዳ ኢልኩምኒ፣ ጆን ብላክ እዩ ዝብል ኣመለኻኽታ እዩ ዘለኒ። ጆን ብላክ፣ ብላኪኖ ተማሳዊኖ፣ ኪንግ ኦፍ ኪንግስ። ቀፂሉ መን እያ ካብ ደቂ ኣንስትዮ እንድሕር ዳ ኢልኩምኒ፣ ካብ ጓል ኣንስትዮ፣ ካብ ደቂ ኣንስትዮ ሓያል ተቓላሲት ኢለ ኣነ ዝገልፃ ብሓሳባ ብዕላላ ብወግዓ ማለት እዩ፣ ኣዱ ብሌና እያ ብቓልሲ እንድሕር ኮይኑ። ስለዚ ኣብዚ ጉዳይ እዚ ኣመልኪትካ ዝኾነ ቀፂሉስ መን ኣሎ ተኢልኩም፣ ሳልሳይ ካብቶም ተቓለስቲ ሕጂ ሓደ ጎይታ ዋዜማ እዩ። ብጣዕሚ ብርቱዕ እዩ፣ መስዋእቲ እውን ዝኸፈለሉ እዩ። ቃልሲ ናባኻ ናይ ምጭዋይ ልሙድ ተርእዮ ኣብ ተዛረብቲ ቋንቋ ትግርኛ ልሙድ ተርእዮ እዩ። ቃልሲ ህዝቢ ትግራይ ብቃልሲ ህወሓት ዝጭወ ማለት እዩ። ቃልሲ ህዝቢ ኤርትራ እውን ብዝተፈላለዩ ሓይልታት ተጨውዩ እዩ ኦሬዲ። ሕጂ እውን ከዓ ከምኡ ተጨውዩ እዩ። በቃ ኣነ እየ ገይረልካ፣ ንስኻ ጥራሕሲ፣ ንስኻ ኢድካ ስኢንካ እምበር፣ እግርኻ ስኢንካ እምበር፣ ዝገበርካሉ ነገር የብልካን ይብለካ ኣብ መወዳእታ ማለት እዩ። እዚ ኩሉ ከይድካ ምስ ለፋዕካ ኢኻ፣ ምስ ደኸምካ፣ ንእስነትካ ትሰርሖ ዝነበርካ ዕዮታት፣ ፕሮፌሽንካ ብምሉኡ ዝበሃል ሲ ሓንቲ ለውጢ ኣብ ምምፃእ ምስ ተሃነፅካ ብድሕሪኡ እቲ ዘምፀኻዮ ለውጢስ ኣይናትካን ነይሩ ተኢልካ ዝኾነ ሰብ ወይ ብጣዕሚ ኢኻ ክትበኣስ ዘለካ ወይ ድማ እቲ ቃልሲ እውን ፍረ ኣይርከቦን። ፍረ ንኸይርከቦ ዝገብር ግን ንሕንሕ ዝበሃል ነገር እዩ። ኣጉል ዝኾነ ኣተሓሳስባን ድኹም ውፅኢት ኣተሓሳስባን ዘለዎ ማሕበረሰብ እንድሕር ደኣ ሃኒፅና፣ ከምዚ ንሓደ ሰብ እንዳደገፈ እቲ ሓደ ሰብ ዝኾነ ነገር ተዝኾን ሕጂ ሞራሉ ድህል ኢሉ ስብር ኢሉ ሱቕ ዝብል ትውልዲ ከይፈሪ ምእንታን። ዝገርም እዩ። ንኺድ እስከ። ሓሲበ ኣይፈልጥን ካብ ቤተይ ክፍለ። ሶሪ። ሓሲበ ኣይፈልጥን ካብ ቤተይ ክፍለ። ሕረይ ኣይነበረን ምስ ዝሓረየ ነቒለ። ናበይ የብጽሓኒ ኣይፈለጥኩን። ንውሓት መንገዲ ኣይዓቀንኩን። ክልተ መንገዲ በበይኑ ኣንፈተን፣ ሓደ ዝምግፍሐን በበይኑ ትርኢተን። እታ ሓንቲ ዕምርቲ እልፊ ይጓዓዝ ዘላ፣ እታ ሓንቲ ይባዳ ሳዕሪ ማዕሪ ኣብቂላ። እንተ ዘይክኢልካ ኣብ ቀራና ምቋም፣ መንገዲ 40 እዩ፣ ግድን እዩ ምስጓም። ዝገርም እዩ። ንኺድ እስከ። ንሕና ከም ኤርትራውያን ኩለን ዝተፈላለያ ኣፍሪቃውያን ኮነ ኣውሮጳውያን ሃገራት ንኣስታት ሓደ ዘመን ዝኣክል ካብ ዘይውሕድ ኪደት ብቓልሲ ውሑዳት ብሞት መስዋእቲ ብዙሓት ሃገር ነይራትና እያ። እንተኾነ ጸላኢ ካብ ርሑቕ ኣይመጽእን ከም ዝበሃል፣ እቲ ኩሉ ተሰጊሩ ሃገር መስሪትና እፎይ ኢልና ክንነብር ኣሃዱ ኢልና ክንጅምር ክንብል ናይ ገዛ ርእስና ጸላኢ ካብቲ ካብ ሓደ ዘመን ዘይውሕዝ ዝወስድ ቃልስታት ርኢናዮን ሰሚዕናዮን ነቢብናዮን ሓሊምናዮን ብዘይንፈልጥ መልክዑ ንኣስታት 30 ዓመት ብስርዓት ህግደፍ ክንሃልቕ ተገዲድና ኢና። ሓደ ህያው ምስክር ግዜ ዘይሕስዎ ውጽኢት ናቱ ድማ እታ ኣስታት 4 ሚልዮን ዘይመልኡ ነበርቲ ጥራይ እትውንን ኤርትራ ኣስታት 1 ሚልዮንን ፈረቓን ዝኣክል ኣብ መላእ ዓለም ተራእዩ ብዘይፈልጥ መልክዑ ብዙሕ ፍጥነት ብዘለዎ ቁጽሪ ክንስደድ ተገዲድና ኢና። ሕጂ ኣብ ጉዳይ ኤርትራን ትግራይን ኣመልኪቱ ኣብ ዝዝረብ ዘሎ ዘረባ እንዲና ነድህብ ዘለና ማለት እዩ። ሎማዓንቲ ብዙሓት ዘረባታት፣ ብዙሓት ቃልሲ፣ ዝተጨወዩ ቃልስታትን ምኽንያት መጭወይቶም እና ንእግረ መንገድና ልዒልና ንዛረብ ዘለና ማለት እዩ። እቶም ቃልስታት እዚኣቶም ንምንታይ እዮም ክጭወዩ ክኢሎም? ማሕበረሰብና ብንቕሓት ስለ ዘይቃለስ ዝነበረ ድዩ ተይልኩም፣ ማሕበረሰብና ብንቕሓት እዩ ዝቃለስ ነይሩ። ንቑሕ ዝኾነ ኣእምሮ፣ ንቑሕ ዝኾነ ስነ ልቡና ካብ ዘለዎ ሕብረተሰብ ኢና ተፈጢርና። ብጠቕላልኡ ምክብባር ዝፈልጥ፣ ባህሊ ምትሕልላይ ዝፈልጥ፣ ውዕሎ ሞሳ ምስግና ሰብ ተይኮነስ ብዕራይ ናይ ብዕራዩ ዝፈልጥ፣ ብኣግባቡ ዓርሱ እንዳመርሐ ሕግታት ኣቑሙ፣ ሕጊ እንዳባ፣ ዝተፈላለዩ ሕግታት ባህላውን ኣብ እግሪ ዳዕሮ ኮይንካ ሽግርካ ትፈትሓሎምን ኣብ እግሪ ኦም ኮይንካ ጸገምካ ትፈትሓሎምን፣ ዝተበደለ ዝከሓሰሉ፣ ዝበደለ ድማ ተቐጺዑ ግቡእ መእረምታን ስጉምትን ተዋሂብዎ ተመሊሱ ናብ ቦትኡ ዝኣትወሉ ዝነበረ ሕጊ እንዳባ እዩ ነይሩና ማለት እዩ። ከምዚ ኮይና ኣብ ዓለም ተበቲና ግን ንባዕልትና ኢሕጋውያን ኢፍትሓውያን ንኽንከውን ዝገብረና ዘሎ እቲ ሓደ ቀንዲ መበቆሉ ባህልና ብኣግባቡ ባህልና ብዘይፈልጡ ሰባት ተታሒዙን ተወሪሱ። ንሕና ከኣ ካብቲ ባህልና ተነጽሎ መንታን ክህልወናን ደቂ መን ምዃንና መሰረት ኣልቦ ኮይና ክንረአ ኣብ ዓለም ብኣግባቡ ይሰርሐልና ስለ ዘሎ እዩ። ዝገርም እዩ። ንኺድ እስከ። ንስኻትኩም እኮ ተጋሩ ኢና እኮ ኢኹም ትብሉ ዘለኹም። ትግራዋይ የሕዋትና ልዕሊ ኤርትራዊ እኮ ኢኹም ትብሉ ዘለኹም። ኣነስ ካብ ትግራይ ዋላ ቀታሊ ይኹን ሓወይ እዩ ዝቐርበኒ ንዓይ። ዋላ ንምንታይ ምድረ በዳ ዘይገብረኩም ሓወይ ይቐርበኒ ንዓይ። ትግራዋይ ይቐርበኒ ንዓይ። ኤርትራዊቲ ኣይብልን እየ ኣነ እየ ዝብለካ ዘለኹ። ተረዲእካኒ? ትግራዋይ ኣብ 2 ዓመት እዩ ንስኻ ክትግዛእ ኣለካ ስለ ዝተባሃለ ግንባሩ ንጥይት እዩ ምስ ኩሉ ሃገራት ተዋጊኡ ነፃነቱ ኣምፂኡ። ዋላ ድላይ ዋላ ኣይምራሕ ይምራሕ ተጋሩ ከም ድሌትና ከም ንስዕስዕ ገይሮምና ምሽ ዶ? ኣብዚ ዓዲ ከም ድሌትና ከም ንዛረብ ዶ ገይሮምና? 30 ዓመት ሙሉእ ተቃዊምካ ንስኻሲ እንታይ ኢኻ እቲ ዘምፃእካዮ ፍረ? ንዚ ዝውለድ ዘሎ ህፃን ጨርምካ ንስኻ ፅልኢ ትተክል ዘለኻ ኣብዘን ሚድያ ትዛረብ ኣለኻ። ወድኻ እውን ኦኬ ፀላእትና እዮም እንዳበሉ ኤርትራውያን ንክፀልኡ ኢኹም ትገብርዎም ዘለኹም እምበር እንታይ እዩ እቲ ዝተዋጋእካዮ ውግእ 30 ዓመት ሙሉእ ሲ ኢሳያስ ኣፈወርቂ ፍታ ወንበር ኣሎ። እቲ ለውጢ ሳዕቤ ኣሎ ኢልካ ትሓስብ ንስኻ? 24 ሰዓት ብዛዕባ ፖለቲካ ምዝራብ እንታይ እቲ ለውጢ? ወለውጢ ከምዚ የለ እንዳፈለጥካ ደው ከለኻ ትፅለል ኢኻ። ለውጢ ስለዚ ህግደፍ እንዳተወራረሰ ክኸይድ እምበር ካብ ኤርትራ ከይድካ እንድሕር ደኣ ነፃ ከተውፅእ እቲ መንግስቲ እሱ ክትቃወሞ ዘይክኢልካ ኣብ ስደት ከይድካ ናይ ዘፅፈፍካዮ ኣብ ስደት ከይድካ ናይ ዝቐተልካዮ ፅልኢ ትተክል ሓውኻ ብገዛ ዓይንኻ ትቐትሎ እምበር ዋላ ሓንቲ ተምፅኦ ነገር ለውጢ የለን። በቃ ካብ ኣሜሪካን ካብ ገለን ከይዶም እኳ እዮም ኣብ ትግራይ ከይዶም ዝዋግኡ ነይሮም ኣይትሪኦም እንዲኻ ነይርካ። ስለዚ ኣነ ብጣዕሚ እየ ዝንዕቆም እዞም ተቃወምቲ ኢና ኢሎም ስቕ ኢሎም ኣብዚ ሚድያ ሓተፍተፍተፍተፍተፍ ዝብሉ። ኣብ ጀርመን ድዩ ዘሎ ቃልሲ? ኣብ ጀርመን ድዩ ዘሎ ኢሳያስ ኣፈወርቂ? ከም ድሌት ይሕንበብ ኣሎ። ኣብ ብልዕሊኻ ከም ድሌቱ ኣብ ኢትዮጵያ በፂሑ ይኸይድ፣ ኣብ ደስ ዝበሎ ዓዲ በፂሑ ይኸይድ። ምንም። ዝገርም እዩ። ንኺድ እስከ። ኤርትራ ኤርትራ እናበልካ ኣይትረብሸና። ዘይትኣትዋ ሃገር ኤርትራ እናበልካ ኣይትረብሸና። ሃየ እንዲኺ ሰብኣይ እንድሕር ኮንካ ኛኛ ትብላ ነርኪ ምስ ከድኩ ሕጂ እንታይ ክትብላ ጀሚርክን? ኤርትራ ክትኣቱ ይኽእል ሃየ 200 ከፊልካ ክትኣቱ ሃየ ናይ ጣዕሳ ከፊልካ ክትኣቱ ሃየ ኢሳያስ ክኣስረካ እዩ ሃየ ሻዕብያ ክኣስሩኻ እዮም ሃየ። ኣታ ግደፍ ኣይትረብሽ። ኛኛኛኛ ሃየ ዋይፋይ የለን ኣብ ኤርትራ ሃየ ኣበይ ኮይነ ዳ ፖስት ዝገብሮ ነይረ ሃየ። That's why ኣነ መደብ ኣይነበረንን እንድኾነ ከምዚ ክእቱ ገለመለ እዚ ኩሉ ዝዝርግሖ ነበርኩ ኣብ ቲክቶክ እንዳ ዋይፋይ ከይደ ዶት ነይረ። Of course ከምዚ እዚ ኣሜሪካ ደሎ ከምዚ ኤውሮጳ ደሎ ከምኡ የለን እቲ ዋይፋይ ባዕድና እንዳ ኢንተርነት ኣሎ እንዳ ካፈ ኣሎ እንዳ ገለመለ እንዳ ኢንተርነት ኩሉ ነገር ኣሎ። All them video that I've been posting ኩሉ ፖስት ዝገብሮ ነበርኩ እንዳ ኢንተርነት ከይደ ፖስት ዝገብሮ ነይረ። ኣብ ኤርትራ ኢንተርነት የለን ትብሉ ነርኩም ምሽ? ኣበይ ኮይነ ዳ ፖስት ዝገብሮ ነይረ ዳ? ኤርትራ ባንዴራ እናሓዝካ ኤርትራ ዓዲ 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 ትበለና ዘይትኣትዋ ዘይትነብረላ ዓዲ። ጀዲዳ ዓዱ ምስ ኣተወስ ንምንታይ የሕሚመኩም? መቐለ ዘይኽርክ ደሊኹምኒ? ከምዛ ኪሮስ ዝገበራስ መቐለ ከይደ ሸናዕ ደይበልኩ ወይ ኢንተርቪው ደይገበርኩ ደሊኹምኒ? ወይ ጉድ። ናትካ ደይ ትገብርን ሕጂ ኣነ እኮ ግርም ዝብለኒ ዘሎስ መቐለ እንታይ ክትገብር ትመጽእ ናባና ደኣ እሞ እንታይ እንድሕር ክጥይቐ ሓትኖኻ ወይ ኣሞኻ እንተሊኣ ወይ ንዓይ ምሳይ ሻሂ ክንገባበዝ ተደሊኻ ኣነ ምጽእ ኢለ ፍትሒ ኢለ በቃ ሓወይ እንዲኻ ንሱ ደኣ ወይ እንተፈሊጥካዮ ረሲዕካዮ ኮይንካ ኢኻ እምበር ቀደም እኮ ኣሕዋት ኢና ነርና ወይ እየ እታ ወደይ ወድነይ። ዝገርም እዩ። ንኺድ እስከ። ብጣዕሚ እየ ዝብለካ ዘለኹ። በቃ ኣብ ዓለም ከምዚ ርእየ ኣይፈልጥን እየ። ነቲ ብርጌድ ንሓመዱስ በቃ ንዓይ ካብኡ ድርቢ ኣቢሎም በቃ ኣብ መቃልስቶም ከም ዘይኮንኩ በቃ ካልኦት መንእሰያት ኩላታ መዓኮራ ዝጨሓመት እያ ክነግረካ መንእሰያት ይብሉኻ። ኩላ መዓኮራ ዝሰየበት እያ ክነግረካ። እዚኣ ኣብ ስትሪኣ ትዛረብ ገለ መለሲ መዓኮራ ዝሰየበት እያ። ምስ መንእሰያት ኢኻ ትጋጮ ዘለኻ፣ ምስ መንእሰያት እኮ ኢኻ ከምዚ ትኾን ዘለኻ፣ ትወርድ እኮ ኢኻ ዘለኻ፣ ትድይብ እኮ ኢኻ ዘለኻ፣ ሽግር እኮ ኢኻ ዝመጻካ ዘሎ፣ ከምዚ እኮ ኢኻ ትኾን ዘለኻ። ከምዚ ዓይነት ሓሶት፣ ከምዚ ዓይነት ክፍኣት እብለካ ኣለኹ። ኣብ ዓለም ፍጹም ተራእዩ ይፈልጥን እዩ። እንድሕር መንእሰያት እንተኾይኖም ወዲ 40 ዓመት እየ ክነግረካ። ኣምጽኣዮም እቲኦም መንእሰያት ደቂ 30 ዓመት ደቂ ገለ መለ ኣይናዩ ህፃን ቆልዓ። ኩላ ቆልዓ ሓቂፋ እያ። ኣነ ቆልዓ እያ ክትብል ክነግረካ። እዚ ተስፋኦም ዝበሃል ወዲ ንጉሲ በሊሕ፣ ደስ በሃሊ ሰብ፣ ጽቡቕ ማለት ጽቡቕ ጽቡቕ ዝደሊ ናይ ሰብ፣ ከምዚ ማለት ውዕሎ ሰላም፣ መዓልቲ ሰላም ክበሃል እንተሎ ኩሉ ግዜ ኣነ ደስ ዝብለኒ ሰብ ተሃለወ ንሱ እዩ። ማለት ሰብ ዘይናቱ ኣይትህቦን ኢኻ፣ ጽቡቕ ነገር ተሪኢኻሉ ጽቡቕ ይሰርሕ ኢኻ ትብሎ። ሕማቕ ነገር እንዳሰርሐ ተሪኢኻዮ እውን ሕማቕ ነገር ዝሰርሕ ኣሎ ኢልካ ኢኻ ትፈርደሉ እምበር ኣይትናደድ ከኣ ንስኻ ብጣዕሚ ኣይትባሳጮ። ዝገርም እዩ። ንኺድ እስከ። እንታይ ይርኢ መሲልኩም ናይ ኤርትራ ነገር ኣሕዋተይ? ብርግጽ ኣብዚ ሰዓት እዚ ኤርትራዊ ኣይጠዓሞን፣ ኣይጠዓሞን። ሓቂ ክንዛረብ ኮይና ደቂ ኤረይ ጻዕዳ ጻዕዳ ምዝራብ ኣነ ስለ ዝፈቱ እየ። ኣይጠዓመናን ሓቂ ዘረባ። ንምንታይ ተልኩም ዘርእና ጸኒቱ፣ ፋሕ ኢልና ከም ደቂ ዛግራ ተበታቲንና። በቃ ምሻሎ ውሉድ ምስ ወላዲኡ ተፈላልዩ ፈቆዶ ስደት ከርተት ንብል ኣለና ገለ ኣይጠዓመናን ጽቡቅ ኣለና። ግን ኣብዚ ሰዓት እዚ ኮይነ መጻኢት ኤርትራ ክሪኣ ከለኹ እንታይ ይሓስብ? እግዚኣብሔር ኣምላኽ ከም ድገብሮ ከኣ ይኣምኖ እየ። እሺ። በቃ ምሻሎ እዚ ሎሚ ሕጂ ኣብ ሚድያ መውፂ ድባላዕ ደሎ ክልተ ጉጅለ ማለት እዩ። ብርጌድ ንሓመዱ በሎ ወላ ራብዓይ ግንባር ተፋቒሩ ክነብር በቃ ተሰማሚዑ ኣብ ዓዱ ተረዲኹም ኣለኹም። በቃ ሓደ ለባም በዓል ራእይ መፅዩ ህዝቡ ዝሓቁፍ በቃ እስከ ንዑ ኤርትራውያን ንዘራረብ ኣብ ብዘለኻ ዓለም ፋሕ ኢልካ ዘለኻ ተቃዋማይ ደጋፋይ ዓድኻ እቶ ንዓ ስራሕ፣ ብናጽነት ተመላለሱ ብዓድኹም፣ ሃይማኖትኩም ነኽብረልኩም ከኣ ኩላትኩም ጴንጤ ኹን ኦርቶዶክስ ሙስሊም ከኣ ብናጽነት ድላይኩም እምነት እመኑ ንዑ ንበሩ ድብል በዓል ራእይ ድመጽእ ኮይኑ እዩ ዝስምዓኒ። ንመጻኢ እየ ዝነግረኩም ዘለኹ። ስለዚ ናተይ ትንቢት ሲ ከምታ ዝረኣኹማ እያ እዩ ዝብለኩም ዘሎ። እታ ናቱ ትንቢት ብጽቡቕ እየ ዝትንበ ዘለኹ ክሳብ ሕጂ ጽቡቕ ዘበለ ነገር ከኣ እዩ ዝረኣየኒ እዩ ዝብል ዘሎ። ከምቲ ትብሎ ዘለኻ ሓወይ ናተይ ንኡሰይ ጽቡቕ እየ ርኢኻ ጽቡቕ ከኣ የስምዕኻ ፈጣሪ እንታይ ጸገም ኣለዎ? ሓንቲ ለበዋ ናይ መወዳእታ ዘላትኒ ለበዋ እንታይ እያ? ብሰላም ክንነብር እንድሕር ደኣ ኮይንና፣ ሰላማውያን ኮይንና ጉዕዞና ክንቅጽል እንድሕር ደኣ ኮይንና፣ ናይ ሰላም ዘበለ ነገራት እንዳዘመርና ክንነብር እንድሕር ደኣ ኮይንና ክንገብሮ ዝግበአና ኩሉ ግዜ ኣሎ። ሓደ መልሓስና ዝዛረቦ ነገር ጽቡቕ ጽቡቕ እንተዝኸውን፣ ምርጫ ድዕጫ እንዲ ዓለም ጽቡቕ ተንመርጽ ምእንታን ጸገም ዕጫና ከይከውን። ናይ ሎማዓንቲ ቪድዮ ስለ ዝተኸታተልኩሞ ኣዝየ ኣዝየ ዘመስግን። ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ ድማ ሸረ ፈለው ስለ ትብሉ ኣዝየ የመስግነኩም። ንኹልኹም ሳብስክራይብ ክትገብሩ እየ ዝምሕጸነኩም። ሓድሽ ቻናል እዩ። እዞም ክልቲኦም ቻናላተይ ማለት እዩ ኣብ ሽግር እዮም ኣትዮም ዘለዉ። ስለዚ መፍትሒ እንተለዎ መፍትሒ ክመጾም እዩ፣ ዘይብሎም ድሕር ደኣ ኮይኑ ግን በዚ ዝኣተወ ዘበለ ብምሉእ ማለት እዩ ሳብስክራይብ ገብረለይ እየ ዝምሕጸን። ሰናይ ቅነ ክኾነልኩም የምነ። ልዋም ቅነ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ። እሞ ብኸምኡ ተትኾንለይ ተመንየ እታ ወደይ።